እዩ እታ መደብ ነጊሩኒ ትማሊ። ያላ ጠይብ፣ ሕቶ ጀምሩ እንሻኣላህ። ካባኻትኩም ይምጻእ እቲ ሕቶ። ያላ ግዜ ነጥፍእ፣ ሪከርድ ይገብሩ ስለ ዘለዉ ግዜ ኣይነጥፍእ ኣሕዋት። ዑመር፣ ዑመር፣ ኣላህ ኸሊክ፣ ቀልጢፍካ ማይክ ውሰድ። ሰላም ዓለይኩም ወረሕመቱላህ። ወዓለይኩም ሰላም ወረሕመቱላህ። ኣቡ መሓመድ፣ ካብዚ ናይ ሎማዓንቲ ዝነበረ ደርሲ ወላ ሓፈሻዊ ካብ ኩሉ ክንሓትት? ላ፣ ካብ ኩሉ እንታይ ኣብዚ ናይ ሎማዓንቲ ደኣ እንታይ፣ ያኒ እዚ ሕቶን መልስን እዩ፣ ድላይካ ሕተት። خلاص، ኦኬ። أنا عندي سؤالين. ሓንቲ ሓፍትና ኣላ፣ ምስ ሰብኣያ ኣይተረዳደአትን፣ ክትፈላለ ደልያ። ሕጂ እቲ ሰብኣይ ጽንሒ ጥራይ እዚኣ እንዳበለ ይፍክረላ፣ እቲያ ናይ ፍትሕ ክህባ ኣይደለየን። እሳ ባዕላ ፍትሕ ክትሓትት ትኽእል ዶ፣ ወላ ባዕላ ክትፋታሕ ከ ይፍቀዳ ድዩ? እሺ፣ ወዲእካ ዶ? እወ። እሺ፣ እታ ሕቶ ምስ ወዳእካ፣ ዓላ ጡል ኢድካ ተውርድ፣ ምንታን ከም ዝወዳእካ ክፈልጥ። خلاص، شكرا لك. እዛ ሕቶኻ ግን ቦምብ እያ። ያኒ ነዘን ኣንስቲ ተስምዓየን። ባዕላ ክትፈታሕ እንድሕር ክኢላ ደኣ ሰበይቲ፣ ክሳብ ሎሚ መሕደራና ዶ መውዓላና ዶ እንታ ዑመር? ባዕላ ክትፍታሕ ኣይትኽእልን እያ። لو انطبق السماء مع الأرض. نعم፣ ሰበይቲ፣ ኦሆ፣ ኣብ ኢዳ ክትገብሮ ዘለኻ እቲ ጠላቕ። ስለዚ ሰበይቲ ዝጥልቓ ክልተ ሰባት እዮም፣ ሳልሳይ የብሎምን። ኢማ ሰብኣያ ጥልቓ፣ ሰብኣያ ስዲ እንድሕር ኮይኑ፣ ባዕለገ እንተኾይኑ፣ ናይ ብሓቂ ጨኳን እንተኾይኑ፣ ጨፍጫፊን ቀታልን ገለ እንድሕር ኮይኑ፣ ኣይጥልቕን እየ እንተኢሉ፣ ዘጥምያ እንድሕር ኮይኑ፣ ዝብድላ እንድሕር ኮይኑ፣ ቃዲ ጥልቓ። ቃዲ ይጥልቓ። ክልቲኦም እዮም ዝጥልቑ፣ ካልእ የብላን። እዚ ሓደ። ካልኣይ ነገር፣ እዛ ሰብ እዚኣ ንምንታይ እያ ጠላቕ ትሓትት ዘላ? ብዘይ ምኽንያት ጠላቕ ምሕታት ከኣ ረቢ፣ ረሱል ሰለም ብጣዕሚ፣ ብጣዕሚ ዓብዪ ገበን ምዃኑ ነጊሮምና እዮም። ሰበይቲ ብዘይ ምኽንያት ጠላቕ ኣይትሓትትን እያ። ካልኣይ ነገር፣ እቲ ምኽንያት እውን ቆለጥጦ ክኸውን የብሉን። ሓዳር ዝብትን ወይ ሓዳር ዘፈላሊ ክኸውን ኣለዎ እምበሪ፣ ተጸዊጉ ሪእኒ፣ ዘይትምጽእ ኢለ ኣየምጽአን፣ ነዲኡ ፈትዩ፣ ካብ ዓይን ከምስታት ዝበሃል ነገር ክህሉ የብሉን። ዓብዪ ነገር፣ ዔብ እንድሕር ተረኺብዎ፣ መተለን ንሱ ከመርዕዋ ከለዉ፣ ያኒ በዓል ዲን ኢሎም ኣመርዕዮማ፣ ተረኣኻ ዕዋላ፣ ኣይሰግድ፣ ኣያብል፣ ናይ ብሓቂ ገስረጥ ሰብኣይ ኮይኑ፣ ዓላ ጡል ጠላቕ ትሓትት፣ እምቢ እንተኢሉ ቃዲ ይጥልቓ። ወይ ከኣ ዔብ ኣለዎ፣ ሰብኣይ ኢሎም ኣመርዕዮማ፣ ምስ ሰበይቲ ይቀርብን እዩ። ያኒ ሕማም ኣለዎ፣ ወላ ገለ ምስ ሰበይቲ ጨሪሱ ይቀርብን እዩ። እዚ እውን ሓደ ዓቢ ዔብ እዩ። ጥዑይ ኢሎም ኣመርዕዮማ፣ እዚ ተላጋቢ ሕማም ኣለዎ፣ ኤድስ ድዩ ዘለዎ፣ ወላ ገለ ዘለዎ፣ ሓደ ነገር ኣለዎ። ኣልሙሂም ከምዚ ዝኣመሰለ ወይ ከኣ ጨሪሱ ዘይቀልባ እንድሕር ኮይኑ፣ እዚ ነገር እዚ ምኽንያት ናይ ጠላቕ እዩ። ጠላቕ እንተሓተተሲ ሓላላ እዩ፣ ተኣብይዋ ከኣ ቃዲ ጥልቓ። ኣማ ብዘይ ምኽንያት ግን፣ ንስኻ ሕጂ ብድብድቡ ኢኻ ኢልካኒ፣ ባዕላ ክትጥልቕ ዶ ትኽእል? ኣይትኽእልን። ጠላቕ ተሓተተትከ እንታይ ኢላ እያ ትሓትት እሞ ጠላቕ? እንድሕር ዝሕትት ኮይኑ ትሕተት። ናዓም። ናተይ መልሲ ወዲአ ኣለኹ። ማይክ ፍሪ። ቅልጥፍ ኢልኩም፣ ሪከርድ ተገይሩ ኣብ ዩትዩብ ስለ ዝወርድ ቀልጢፍኩም። ሰላም ዓለይኩም ወረሕመቱላህ ወበረካቱ። ኣቡ መሓመድ፣ ይስማዕ ዶ ኣለኹ? ይስማዕ ኣለኹ። ኦኬ፣ እንድሕር ይስማዕ ኣሎ ኮይኑ፣ ናተይ፣ ኧረ፣ ይስማዕ ኣለኹ። ናተይ ሕቶ ክስታይ እዩ፣ እዚ ሰብ ምስ ሞተስ፣ ጀናዛ ከይተቐብረ ከሎስ ክትዕዚ ትኽእል ዶ ንቤተሰብ? ከምኡ፣ ከይተቐበረስ ክትዕዚ ኣይትኽእልን ኢኻ ሰሚዐስ፣ ናይ መጀመርያ ግዜ ኮይኑኒ። እንድሕር ዘይከኣል ኮይኑስ እንታይ እቲ ሕክማ? ኢንሻላህ ንርኢ ሕቶይ። ሰላም ዓለይኩም። ጠይብ። እቲ ሕቶ፣ ሕቶኺ ብሩህ እዩ። እዚ ሕቶ እዚ፣ ብዙሕ ግዜ እየ ተሓቲተዮ ኣብዚ ይኹን ኣብ መጅልስ። ዘገርም ነገር ግን እንታይ እዩ? ነዚ ሕጂ ዝበልክዮ ርእይቶ ክህቡ ከለዉ፣ ከይተቐብረ ዱዓ ኣይግበርን እዩ፣ ታዕዝያ ኣይግበርን እዩ። ኣወል ካብ ጅቦኦም እዩ። ያኒ ካብታ ጅቦኦም ኣውፂኦም እዮም ዝዛረቡ ዘሎ እምበሪ ኣብ ዲን የለ፣ ኣብ ኪታብ የለ፣ ኣብ ሱና የለ፣ ወላ ሓንቲ የለን። ጠይብ፣ ኣነ ቅድሚ ምላሰይ ክሓቶም፣ እንድሕር ከይተቐብረ ዱዓን ታዕዝያን ዘይግበር ኮይኑ፣ 6 ወርሒ ኣብ ተላጃ ዝቆንኡ፣ ዓመት ኣብ ተላጃ ዝድርበዩ ሰባት ኣለዉ። ኸላስ ዱዓ ኣይንገብረሉን፣ ወላ ታዕዝያ ኣይንቕበልን፣ ወላ ታዕዝያ ኣይንቦምን። ማ ማዕቁል፣ ሓታ ብዓቕሊ ኸማን፣ መስፈርቲ ናይ ማዕቀሊ ገይር፣ ብዓቕሊ ኸማን ክትመጽእ ኣይትኽእልን እያ። ሞይቱ ኣብ ተላጃ ኣእትዮሞ። እንታይ ኮይኑ? ብሰብ ስለ እተቐትለ ገና ታሕቂቓት ይገብሩ ኣለዉ። ቤተሰብ ዓመት ክጽበዩ ማለት ድዩ ታዕዝያ ንክቕበሉ? ላ። እዚ ሓደ እዩ ብዓቕሊ። ብዲን ከኒ፣ ዋ፣ እንድሕር ሞይቱ እኮ፣ الإنسان إذا مات قامت قيامته። ኸላስ ኣኺሉ ማለት እዩ። እታ ሩሑ እንድሕር ወጽያ ሞይቱ። ይቀበር፣ ኣልሐምዱሊላህ፣ ይቀበር ኣይቀበር ካብዚ ዱንያ ወጺኡ እዩ ንሱ። እቲ ዝሞይቱ ኣብ ቀብሪ ዝኣተወ እሞ ኣብ ቀብሪ ወይ ዓዛብ ወይ ነዒም ዝረኽቦ፣ እዚ እውን ኣብ ተላጃ ዘሎ ልክዕ ከም ኣብ ጉድጓድ ኣትዩ እቲ ናይ ጉድጓድ ኩሉ ነገር ይረኽቦ እዩ። በስ ንሕና ስለ ዘይንርእዮ ኢና። ሳልሳይን ዓቢ ነገርን፣ ረሱል ሰለላሁ ዐለይሂ ወሰለም ባዕሎም ኣቡ ሰለማ ዝበሃል ዓቢ ሰሓቢ ምስ ሞቱ ገና ካብ መሬት ከይተስኡ፣ ከይተስአ እቲ ሬሳ ናቶም ካብ መሬት ከይተስአ፣ ረሱል ሰለላሁ ዐለይሂ ወሰለም ኣቡ ሰለማ ሞይቱ ምስ ሰምዑ እናጎዩ መጺኦም። ምስኦም ሰለስተ ኣርባዕተ ሰሓባ ነይሮም። ፈነቢ ሰለላሁ ዐለይሂ ወሰለም ዱዓ ገይሮምሎም። تعرفون ኣየናይ ዱዓ ገይሮምሎም? እዚ ሕጂ ኣብ ሰላት ኣልጅናዛ ንገብሮ፣ اللهم اغفر له وارحمه وعافه واعف عنه وأكرم نزله ووسع مدخله واغسله بالماء والثلج والبرد ኢልና ኣብ ጅናዛ ንቐርኦ ዱዓ፣ እሱ ባዕሉ እኮ እዩ። ረሱል ሰለላሁ ዐለይሂ ወሰለም ገና ሞይቱ ካብ መሬት፣ ካብቲ ዝሞተሉ መሬት ከይተስአ እንከሎ፣ እቲ ሬሳ ከይልዓልዎ ዱዓ ገይሮምሉ። እብኒ መስዑድ እንታይ ኢሉ? والله لقد تمنيت أن أكون أنا هو صاحب الجنازة። እዚ ሞይቱ ዘሎ ኣቡ ሰለማሲ ኣነ ክኸውን ተመንየ። ንምንታይ? እዚ ዱዓ እዚ ክረክብ ምእንታን። ስለዚ ሰብኣይ ይኹን ሰበይቲ እንተ ሞይቱ፣ ንሕና ኣብ ሰንዱቕ ድዩ ዘሎ፣ ወላ ኣብ ቀብሪ ድዩ ኣትዩ፣ ወላ ኣብ ተላጃ ድዩ ዘሎ፣ ብዘየገድስ፣ ሙጀረድ እታ ሩሕ ወጺኣ፣ ዱዓ ንገብረሉ፣ ታዕዝያ ንቕበል፣ ያኒ ነተራሓም ዓለይሂ፣ ኩሉ ነገር ንገብር። ተማም? ምኽንያቱ ናይ ቀብሪ ምእታውን ዘይምእታውን፣ ክንደይ ሰሓባ እንድዮም ደኣኒ ኣብ ቀብሪ ዘይኣተዉ? ውሒጅ ዝወሰዶም ኣሎ፣ እንስሳ ዝበልዖም ኣለዉ፣ ንፋስ ዝወሰዶም ኣሎ። ሓቂቀተን፣ ኩፋር ወሲዶም፣ ዝበታተኽዎም ሰባት ኣለዉ። እዚኦም ከኒ ኣይተቐብሩን። ደፊኑላህ ትፈልጥዎ ዶ? ደፊኑላህ ዝበሃል፣ ዓስም ዝበሃል ሓደ ሰሓቢ أقسم على الله፣ ንረቢ እንታይ ኢልዎ? يا ربي أقسمت عليك، والله ብሽምካ ምሕል ኣለኹ ኢልዎ። ሓደ ካፍር ቆርበት ናተይ ከይነክእ ኢልዎ። ሱብሓነላህ ኣልዓዚም። ብህይወተይ ኣብዚ ምስ ሞትኩሲ ኢድ ናይ ካፍር ኣብ ጀሰደይ ከይነክእ ኢሉ ርምሒሉሉ ንረቢ። ረቢ እታ ማሕልኡ ተቐቢሉሉ። ኣብታ ውግእ፣ ያኒ 10 ሰባት እዮም ነይሮም። ከይዶም፣ ያኒ ቀቲሎሞም እቶም ኩፋር፣ ከዲዖም ቀቲሎሞም። ምስ ቀተልዎም፣ ንኹሎም ን10ቲኦም ምስ ቀተልዎም፣ ሓንቲ ነይራ ሰበይቲ ነዚ ዓስም እዚ ቀቲሉ ርእሱ ዘምጻለይ 100 ገመል ክህቦ እየ ኢላ ቃል ኣትያ ነይራ። ተማም? ሸባብ ናይ መካ ሕጂ ኣበሎ ዓስም እናበሉ ይደልዩ ኣለዉ። ዓስም ክመውት እሞ ርእሱ ቆሪጾም ክህብዋ፣ በቲ ርእሲ ናቱ ገይራ ኣብ ውሽጢ ደሎ ኩሉ ውጺኣ ከም ሓደ ምለሊኽ ገይራ መስተ ክትሰትየሉ ደልያ ነቲ ርእሲ ናይ ዓስም። ሰሓብዩን ጀሊል። ተማም? ጠይብ። ቀቲሎሞ። ምስ ቀተልዎ ፈሊጦም ዓስም ከም ዘለዉ፣ ዓስም ከም ምዃኑ ፈሊጦም። ሸባብ ኩሎም መጺኦም፣ ኸላስ ኣነ እየ ዝቆርጾ፣ ኣነ እየ ዝቆርጾ ርእሱ ኢሎም። ምኽንያቱ 100 ገመል ኣላታ እዚኣ። ወላኪን ምሽ ምሒሉ እዩ ንረቢ፣ ሓደ ካፍር ከይነኽኦ። ረቢ እንታይ ገይሩ? ቀትሪ እዩ ተቐቲሉ። ዘናቢር ኣምጺኡ። ዘናቢር ተፈልጡ? ዘናቢር ከም ንህቢ እዮም። ንህቢ ኣይኮኑን፣ ግን ልክዕ ከም ንህቢ እዮም። ያኒ ጭጭጭጭ እናበሉ ይወግኡኻ፣ የብሉኻ፣ የብሉኻ፣ ኣየቕርቡኻን እዮም። ኣሽሓት ዘናቢር ኣምጺኡ ጭጭጭ ኢሉ ነብሱ ይሽፍነሉ። መን ክቐርቦ ሕጂ? ሸባብ መጹ፣ ዘናቢር ይነኽስዎም። ሸባብ መጹ፣ ዘናቢር ይነኽስዎም። ሓደ ነይሩ ናይ ዘናቢር ጠባይ ዝፈልጥ፣ እንታይ ኢልዎም? ሓንሳብ ጽንሑ ኢልዎም። ምሸት ምስ ኮነ ጸሓይ እንተዓሪባ፣ እዞም ዘናቢር እዚኦም ዓላ ጡል እዮም ዝጠፍኡ። ኣብ ብርሃን እምበሪ ኣብ ጸልማት ኣይመጹን እዮም። ስለዚ ያኒ መቕርብ እንታይ ይበሃል፣ ጸሓይ ዕርብ ትበል፣ ድሓር ርእሱ ቆሪጽና ንወስዶ ኢሎም። ሕራይ ኢሎም እናተጸበዩ እንከለዉ፣ ኣላህ ስብሓነ ወተዓላ ብቁድረቲሂ ካብቲ ኣብ ቅድሚኡ ዝነበረ ጎቦ እዚ ዘይበሃል ውሕጅ፣ ብርቱዕ ውሕጅ ኣምጺኡ ንዓስም፣ ሬሳ ናይ ዓስም ውሕጅ ወሲድዎ። ኣበይ ተደፊኑ? ኣላሁ ኣዕለም። ሽሙ እንታይ ኮይኑ ሕጂ? ደፊኑላህ፣ ናይ ረቢ፣ ረቢ ዝደፈኖ ሰሓቢ ተባሂሉ። ምሳይ ኣለኹም ኣሕዋት? እዚ ኸ ሕጂ ዱዓ ኣይንገብረሉን? ታዕዝያ ኣይንቕበልን? ዓላ ጡል። ኦኬ? ስለዚ ሓፍትና፣ እዚኣ ከምዚኣ እታ መልሳ። ማይክ ፍሪ። ቅልጥፍ ኢልኩም ማይክ ውሰዱ። ቅልጥፍ ኢልኩም ማይክ። ሰላም ዓለይኩም። ሰላም ዓለይኩም። ይስማዕ ኣሎ ኣሕዋት? ወዓለይኩም ሰላም ወረሕመቱላህ። ሸኽ እብራሂም፣ ማዕለሽ፣ መጀመርታ ክዕተዝር፣ ሕጂ እየ መፅየ። እቲ ዝተባሃልናዮ፣ ኣብ ሩም ነጊሮም ፀኒሖም፣ እቲ ዝተባሃልናዮ ምሳኻ፣ ትማሊ ኣጋጣሚ ኣይጠዓመንን፣ ብናይ ኢንተርነት ምኽንያት ከማን ክኣቱ ኣይከኣልኩን። ወዓንተ ወይ ደዊለልካ ሸኽ እብራሂም ኣይመለስካለይን። ብዛዕባ እቲ ኣነ ንስኻን ተሰማማዕናዮ ክነግረካ ኢለ ማለት እዩ። እንሻላ ሎማዓንቲ ከምዛ ከይዳ ዘላ ትኸይድ ንመጻ ግን እንሻላ ከምቲ ኣነ ንስኻን ተሰማማዕናዮ፣ ሎማዓንቲ ክንዘራረብ ኢና ምስ ኣቡ ዓሊ ክንቅጽሎ ኢና እንሻላ። ኣሆፕ ተረዲእካ እንትኸውን ሸኽ እብራሂም። ጠይብ፣ ኣቡ መሓመድ፣ እቲ ዝሓተትካኒ ናይ ስእሊ ጉዳይ ኣብ ፌስቡክ፣ ሓደ ሓሙሽተ ሽዱሽተ ስእሊ ኣብኡ ዘርጊሐልካ ኣለኹ፣ ካብኡ ትወስድ እንሻላ። ካላስ ሕሉ። ተረዲእካኒ ዶ? ማለት ሎማዓንቲ ተሓዘልና ኢኻ። ኣሕዋት፣ ላ፣ ምንም ኣይኮነን። ተረዲእካ ኣለኹ ሸኽ እብራሂም። ኣሕዋት፣ እተን ስእሊ ኣብ ናተይ ፌስቡክ፣ ኣብ ናተይ ፌስቡክ ተኣቲኻ ኣብኡ ትረኽቦ እንሻላ። ክረኽቦ እየ እንሻላ። ሕሉ፣ ኸይር እንሻላ። ኣሕዋት፣ ሕቶታት ዘለዎ ኣሕዋት ተሃሊኹም ኣብዚ ብዛዕባ ፖለቲካ ሓደ ሰብ ከይሓትት። ሕቶ እንድሕር ተሃልዩ፣ ላ፣ ላ፣ እስኻ ክቕጽሉ እዮም። ማዕለሽ፣ እስኻ ማይክ መውርድ፣ ንሳቶም ክቕጽሉ እዮም። ኣብሽር። ኦኬ፣ طيب፣ ባረከላሁ ፊክ። ማይክ ፍሪ። السلام عليكم ورحمة الله وبركاته. ኣይስማዕን ኣሎ። ኣይስማዕን፣ ኣይስማዕን ኣሎ። ያላ ቀጽል፣ መቃልሕ። ሰላሙ ዓለይኩም ወረሕመቱላሂ ወበረካቱ። ይስማዕ ኣለኹ ዶ ኣነ? ትስማዕ ኣለኻ፣ ትስማዕ። ሽክረን ጀዛከላህ ኸይር ሸኽ እብራሂም፣ እንሻላህ ነወርተ ኑር፣ ነወርተ ሩምና። ወታ ሕቶ ናተይ ብቐልጢፈ ክበካ፣ ኣብ ሱረት ያሲን ዘላ፣ ወሸምሲ ተጅሪ ሊሙስተቂረ ለሃ ዛሊከ ተቅዲር ኣልዓዚዝ ኣልዓሊም ትብል። እዚኣ ሲ ካብዚኣ ካብ ምብጋስ ማለት እዩ። ሃል እቲ ጸሓይ ድያ ትዘውር ወላ እቲ መሬት ብኸመይ እዩ እቲ ናብዚኣ ከተብርሃልና ደሊ? ምክንያቱ ኣሕዋት ኣብዚ ብዙሕ ይዛረቡ ስለ ዝኾኑ እቲ እታ ትዘውር ጸሓይ ድያ ወላ መሬት ከመይ ከም ዝኾነት ኣብዚ ክትብርሃልና ፍቓደኛ። ጠይብ፣ ብሩህ እዩ ሕቶኻ። ማይክ ኣውርድ በስ። ሽክረን። ጠይብ ያ እኽዋ፣ ብሳይንስ ተረጋገጸሉ መሬት ከም ትዘውር እያ። እዚ እውን ንኣምነሉ። ንምንታይ? መሬት ብምዝዋራ ካብኡ ተበጊሶም ኣውሮፕላን ካብዚ ያኒ ንኤውሮጳ ከዱ፣ ካብዚ ንኣሜሪካ ከዱ፣ ብኡ ዓይነት ፎርሙላ እዮም ዝኸዱ ኖ። ስለዚ መሬት ብምዝዋራ ዘደንቕ ነገር እዩ እምበሪ፣ ኣይትዘውርን እያ፣ ኣብ ዲንና ከምኡ ይብልን እዩ፣ ገለ ኣይበሃልን እዩ። መሬት ትዘውር እያ፣ ከባብ እያ፣ ኩሉ ሰቢት እዩ እዚ ነገር እዚ። ሕጂ ጸገም ዘሎ እንታይ እዩ? መሬት ትዘውር ድያ? እወ ትዘውር። ጸሓይ ከ? ጸሓይ እሞ ብናይ ረቢ ቃል እዩ ኸኣ ተረጋጊጹሉ። ወሸምሱ ተጅሪ ሊሙስተቀሪ ለሃ ዛሊከ ተቅዲሩ ልዓዚዝ ልዓሊም። በል እዚ ዓብይ ክእለት ናይቲ ዓዚዝ ዓሊም ዝኾነ ጎይታ ናቱ ክእለት።